ሰላም ቤተሰብ ከመይ ኣብዚ ሓለፈ ኣዝዩ ኣገዳሲ ዝኾነ ዌብሳይት ነጊረኩም ነይረ። እዚ ዌብሳይት እዚ alison.com እዩ ዝበሃል። ገሊኦም ኦልሬዲ ተጠቃሙሉ ክትህሉ ተስፋ ይገብር። ገለገሊኹም ድማ ኣይተረዳእናን ኢልኩም መሲሕ ስለ ዝፀሓፍኩምለይ ሎማዓንቲ ደጊመ ቪድዮ ሰራሓልኩም ኣለኹ። ሕጂ እዚ ዌብሳይት እዚ ንምንታይ ዝጠቅም እንተዳይልና ኤጁኬሽናል ዌብሳይት እዩ። ዝኾነ ዓይነት ትምህርቲ ኦንላይን ኣብ ገዛኹም ብናፃ ብኮምፒውተር ክትመሃሩ እንተዳደለይኹም ማለት እዩ። ዝኾነ ዓይነት ዌብሳይት ክትጥቀም ኤጁኬሽናል ዌብሳይት ዝኾነ ዌብሳይት ክትጥቀም እንድሕር ኮንካ ኢሜይል ኣድረስ የለካ። ስለዚ ኣብዚ ግዜ እዚ ኢሜይል ዘይብሉ ሰብ ኣሎ ኢለ ኣይግምትን እየ። ስለዚ ኢሜይል ኣድረስ ክህልወኩም ይግባእ። ብድሕሪኡ በቲ ኢሜይል ኣድረስ ጌርኩም ፓስወርድ ክሪኤት ጌርኩም ነቲ ዌብሳይት ሎጊን ትገብሩ ማለት እዩ። ሎጊን ምስ ገበርኩም ብድሕሪኡ እቲ ደሊኹምዎ ዘለኹም ዓይነት ትምህርቲ ትመርፁ ማለት እዩ። ንኣብነት ኣብቲ ሰርች ባተን ምስ ኣተኹም ኣንገር ማኔጅመንት ኢልኩም ሰርች ክትገብሩ ትኽእሉ ኢኹም። እንድሕር ዳ ሕረቕ ትብሉ ኮንኩም ናትኩም ኣንገር ማኔጅ ክትገብሩ እንድሕር ዳ ድሌት ኣለኩም ኮይኑ ኣንገር ማኔጅመንት ኢልኩም ሰርች ትገብሩ። ብድሕሪኡ ኣንገር ማኔጅመንት ዝብል ታይትል ክመፀልኩም እዩ። ኣብኡ ኔክስት እንዳበልካ ነቲ ቪድዮ ምርኣይ እዩ ማለት እዩ። ነቲ ቪድዮ ትሪእዎ ብፅሑፍ እንድሕር ዳ ኮይንካ ነቲ ፅሑፍ እንዳንበብኩሞ ትኸዱ። ብድሕሪኡ ኣብ መንጎ እቲ ሌክቸር ማለት እዩ ፕራክቲስ ኳስሽንስ ኣሎ ክፍትነኩም እዩ ማለት እዩ። ክፍትነኩም ትሩ ፎልስ ክኾን ይኽእል፣ ማልቲፕል ቾይስ ክኾን ይኽእል፣ ከምኡ ዓይነት ኤክሰርሳይሳት ኣሎ። ነቲ ኤክሰርሳይስ ኩሉ ምስ ሓለፍኩሞ ፋይናሊ ድማ ናይ መወዳእታ ኤክሰርሳይስ ኣለዎ። ብድሕሪኡ ድማ ነቲ ፈተና ምስ ሓለፍኩሞ ሰርቲፊኬሽን ተሓቱ ማለት እዩ። ስለዚ ነቲ ሰርቲፊኬሽን ኦፍ ኮርስ ገንዘብ ይኽፈሎ እዩ ማለት እዩ። ክሳብ መወዳእታ ነቲ ትምህርቲ ግን ብናፃ ክትመሃርዎ ዕድል ትረኽቡ ኣለኹም ማለት እዩ። ስለዚ ኣንገር ማኔጅመንት ከም ኤግዛምፕል ኢና ወሲድናዮ ዘለና እምበር ዝኾነ ዓይነት ትምህርቲ ክትመሃሩ ትኽእሉ ኢኹም ማለት እዩ። ስለዚ ነዚ ዕድል ዝንጠቀመሉ ካልእ ድማ ካብዚ ዝበልፅ ኣዝዩ ኣገዳሲ ንትምህርቲ ዝጠቅም ንዓኹም ዝጠቅም ዌብሳይታት ድዩ ኣፕሊኬሽናት ድዩ ዝተፈላለየ ትሕዝቶ ሒዘልኩም ክመፅእ ነዚ ቻነል እዚ ላይክ ኮሜንት ሼር እንዳገበርኩም የዕብይዎ። ኣብ ዝመፅእ ካልእ ቪድዮ ክሳብ ንራኸብ በብዘለኹሞ ሰላም።